እታ ሓንቲ ኣነ ዝቃወማ ከም ፍረ ሰላም፣ ከም ሰብ፣ ከም ግለሰብ ማለት እዩ፣ ከም ሓደ ውልቀ ኤርትራዊ፣ ንእኩብ ሕብረተሰብ ይኹን ንውልቀ ሰብ ምጽራፍን ምዝላፍን፣ ከም በዓል ኣብ ገለ ኣብ ዓዲ እንግሊዝ፣ ኣብ ገለ ኣብ ጀርመን፣ ኣብ እስራኤል፣ ኣብ ገለ ኮይኖም ብመሳኹቲ ማዕከናት ሜድያ ወጺኦም ውልቀ ሰባት ክዝልፉ ዝውዕሉ፣ ብሄራት፣ ሃይማኖታት ክቋሸሹ ዝውዕሉ ኣንጻር ናቶም እየ ኣነ። ኣንጻርቶም ዝተኣከቡ ኣይኮንኩን። ንባዕለይ እውን ውድብ ኣለኒ፣ ኣውራጃ ኣለኒ፣ ብሄር ኣለኒ፣ ናተይ ናይ ሃይማኖት መርገጺ እውን፣ ናይ እምነት መርገጺ እውን ኣለኒ። ስለዚ እቲ ካልእ ረሲዐልኩም፣ ረሲዐልኩም። ፖስተር ዓዳድጉ ኢኹም። እንታይ ዓይነት ፖስተር? ፖስተር ሃብቲ ብዕዮ ገነት ብዝግዮ ዝብል ኣሎ። እወ። ንጽህና ኣደ ጥዕና ዝብል ኣሎ። ካልእ ደሓን ባዕለይ ጽሑፎ ደሓን። ብዘይ ናይ ሎሚ ፋታ የለን ጥዕና ንዓመታ ዝብል ኣሎ። ጽቡቕ ዓምና። ክስታይ ሓሳብ ሕጂ እንድያ መጺኣትለይ። መሰል ሽሮን ፋታን ይተሓለው። ዲሞክራሲ ብዘይ ፓኒኖ ትርጉም የብሉን ንገብረላ። እዚኣ ንዓባይካ ጥራኻ። ዓባይ ዳ ቀደም እንድያ ሞይታ በልፉ። ኣብ ገዛኻ ጸሓፎ። ሓራ። ወይ ኣብ ጎረቤትካ ጸሓፎ። ኣብ ገዛኻ ጸሓፎ፣ መዚ ኣብቲ ካልእ ኣይትኸውን። ኣይትጸሓፍ። ንዓና ይበል ንቀራረብ።